داغماي سلامتنا تقبلوا كبرات سمعتنا كابز قتيلو زغربلكم بعوت أرقاي زدالو أفريقيا أبسو موزيك خون سناي مكتتال دو أفريقيا نإسرائيل أب أهجراو بيت فرد فتحي كسيساتا هاجر إسرائيل أب أهجراو بيت فرد فتحو دو حبرات هاجرات ICJ تخسيسالا كساسيتا أشحات كيلومترات كاب أريحقا التركب هاجر دو أفريقيا دوب أفريقيا نإسرائيل زخصصت اللو مخنيات قبل علي فلسطيماوين تقمات أوش مدقازاب اتقبرو زلا جاملاو مغصعتن قتلتنيو إذا زينا سمع سب مجمرتا زحتو أهجراو بيت فرد فتحي مالت ICJ انتايو زرزرتكس انتاي مسل نمنتاي اتكسي بدوب أفريقيا قريبو زبل حتو خمطو نبوريو نزي حتوتات نمملاس مجمرتا أهجراو بيت فرد فتحي ICJ أهجراوي بيت فرد فتحي ودو حورات هاجرات أب كتما زهيج نيزرلاند سركب أب مونغو هاجرات زفتر مسحاباتن جيجتاتن أهجراو حقي مركوس بمقبار فردي مخري وريئتو زهب حقاو أكاليو إذا دحري كالا أي كوينات علم أبشعن 920 بليك هاجرات زقومة دحيرونا ودو حورات هاجرات سسقاقر بيت فردي بقوة أي ودو حورات هاجراتن بايتو تسطان زمرتو 15 فراد اللوو نأبنت قداي دواوي مسحاب إيرتران إيطوبيان أبزي بيت فرد ترأيو اتاك أند مسحابيت زنبرت بادمة نا إيرترا مخانا فرد تواهيبو أقراو بيت فرد فتحي أب كتما زهيج نيزرلاند سركب كوان تخنا مستا أبتا كتما زركب لعلواي بيت فرد جبنياتات مالت ICC ببينيو اتقدمي أمونغو هاجرات زفتر مسحاب كرن كلو اتخال أي دما بجبن كويناتن بدل بالعدك صباتن زفت سمو بفلاي مراحتي أفردي قرب كم تستقلت أهجرا بيت فرد فتحي أمونغو هاجرات زجبر جلج زفت عقوان تخانة مس إسرائيل كتاو مسحاب زي بلادو بأفريقيا جن أبكندي فلسطيموين تقمات غزابو مخان نتكسي كتمسرتو مريت على دو أفريقيا نزجبرت فلسطيموين كم تهزب دو أفريقيا أب تاريخ زحلفو أب تحتي فلاليخا مجزاء أبارتايد ينوبرون كونيلكا يتصنتون اللوز بالأمنس لزلوا مخانو تعزبتي قلتو منقص دو أفريقيا نبقى هجراو بيت فرد فتحي أبز مسروتو كسي إسرائيل لابلع فلسطيموين التكايدو زلا دبدابن ورارن عطوا مقبي إلكتريك ماي مدهانيتن كال مسارتاو نقراتن أعناون عليت فليخاز قبر جاملاو هلكيتني زبليو أبتكسي إسرائيل لابلع السلاموين سبات تقبرو زلا مدقعتي جاملاو هلكيت مخانو توسخي زنتصر 311 حكايمن نرساتن زتقالل كيلاتات حكمنا 244 سراحتنيات ودو حورات هاجرات 203 غازيطنياتن تقتلوم كم زلو يملكت اتخصب توسخي إسرائيل أب قزاز نبرو فلسطيموين نمهلاق إسرائيل أب قزاز نبرو فلسطيموين نمهلاق تسرح بلعلم هلاوا أبلعل فلسطيموين عنوتن قتلتن ترايزي كونه سنة أمرا وهاسيات تقبر كم زلاون يتأكس عشان 940 أب استخايدة وعلامو قاد جملو قتلت حدا أب عن قصات عالم لخاو حق سيفيرخم زلو زخونت هاجر بعليت بهر هايمانوت هزبي يخون كالع علامة جيرو بخفيل يخون بملوء متصنات بتصنع يقد دو أفريقيا إسرائيل كلتين أبالات أهجرا بيت فردي ودو حبرات هاجرات بمخانن دما بتحقي كجزاء نايقدن يخون هتصوص تخسي دو مبال تسوع زلا دو أفريقيا أبت بيت فردي 84 قصات زحزة كسي مسمور تعطاتو كتقرب من كلا سبسلطان إسرائيل نتوكيناتا ملكيتوم زهبو مجلسيتاتون كم مرتعو قريب الله سبسلطان إسرائيل أب قزاز كير زلو كيناتا ملكيتوم انتاي مجلسي هبوم قدم مرأي إذا زلو كنتات بمنتاي جميرو مرأي يدلي بقدم شوعات تقمتي أوش متقزاز مدبرو فلسطيماو عدق جل حماس بمريت بحر سماين قبل إسرائيل هندبتاو متقع تكايدو بتي أبز حلفة 5 عمت زعبي 5 خونست نقرلو متقعتي بدبدب تونج أفروكيتاتنا بإسرائيل كجمرن كلو قتيلو أستا 3,000 زخونو عدقات حماس ببحر نمريتن كومون بسماي بجانت الله نوشت إسرائيل بمئتاو عدتات تغطات إيروم بزمت قعتي حدا شحن 239 سبات شوعات 266 كابقوم وطاتنياتات زركبوم إسرائيلاوين سلاموين سبات تقتيلوم كلتا 240 هتصانات دك أنستيون شماقلتاتن زركبوم سبات دما بعدوقات تجعويم جهو تتحيزوم نابقازات وسيدوم إسرائيل نايستا قبر اللامت قعتي قبر ملسخت هبن جهوز تتحزو زيقاتاتن وطاتنياتاتن كتملس ناقد النيرو ناتو قبر ملسيو دوما كساب ليتلومي وتهدراتا ناوشت وش متقازا بمقتاو أبكينات تتسميدا زلا
እንተኾነ እስራኤል ተወስዶ ዘላ ስጉምቲ ኣስታት 2.2 ሚልዮን ዝግመት ህዝቢ ፍልስጤም መግቢ ማይ ኤሌክትሪክ መድሃኒትን ካልእን ከኣትዎ ብምዕጻው ሰላማውያን ሰባት ኣብ ዝነብርዎ ብምድብዳብ ተቐትል በምህላዋዩ ብደቡብ ኣፍሪቃ ይኹን ካልኦት ሰላማዊ ህዝቢ ይልከማሎ ዝብል ክሲ ዝቐርበላ ዘሎ ነዚ ኣኸቲሎም ሰበስልጣን እስራኤል ካብ ዝሃብዎ ንብዙሓት ዘገረመ መግለጺታት ፕሬዚደንት ኢሳቅ ሄርዞግ ኣብ ዝሃቦ መግለጺ ብመጥቃዕቲ 7 ጥቅምቲ ብምሉኦም ኣብ ቃዛ ዝቕመጡ ፍልስጤማውያን ተሓተትዮም ሰላማውያን ሰባት ኣፍልጦ ነይርዎም ተሳተፍቲ እቲ ገበንዮም ክብል ንኹሉ ዝልክም መግለጺ ሂቡ ሚኒስተር ምክልኻል እስራኤል ዮቫን ጋሎን ናብ ቃዛ መግቢ ማይ ኤሌክትሪክ ነዳዲ ከኣቱ ከም ዘይብሉ ብምኽልካል ምስ እንስሳታት ዝኾኑ ሰባት ኢና ንዋጋእ ዘለና ክብል ገሊጹ ምክትል ወሃብ ቃል ባይቶ ኒሲም ቫቱሪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ቃዛ ካብ ገጽ መሬት ክትድምሰስ ኣለዋ ክብል ለጢፉ ወተሃደራት እስራኤል ድማ ኣብ ቃዛ ዘሎ ሰብ ገበነኛዩ እናበሉ ክጭድሩ ተሰሚዖም እዚ ብሰበስልጣንን ወተሃደራትን እስራኤል ዝተዋህበ ስምዒታዊ መግለጺታት ሰላማዊ ህዝቢ ዝልክምን ንጽንተቶም ዝዕድምን ብምዃኑ ኣብ ኣህጉራዊ ቤት ፍርዲ ፍትሒ ከም መርትዖ ቀሪቡሎ ኣብ ልዕሊ ቃዛ ብዝካየድ ዘሎ ኩናት ኣባይቲ ዳርጋ ሙሉእ ብምሉእ ክዓኑ እንከሎ ዝበዝሕ ህዝቢ ድማ ካብ ቤት ንብረቱ ተመዛቢሉ ሙሉእ ብምሉእ ተጸባይ ረድኤት ኮይኑ ይርከብ ሰበስልጣን እስራኤል ነቲ ብደቡብ ኣፍሪቃ ቀሪብሎም ዘሎ ክሲ ሙሉእ ብምሉኦም ነጺጎምዎ ዘለው ቀዳማይ ሚኒስተር ቢንያሚን ኔታንያሁ ኣብ ዝሃቦ መግለጺ ንሕና ምስ ግብረ ሽበራዊ እስላማዊ ጉጅለ ሓማስ ዳእምበር ምስ ህዝቢ ፍልስጤም ኣይኮንናን ንዋጋእ ዘለና ክብል ሓቢሩ ሰራዊት እስራኤል ከም ዝሕብሮ ኣብ ወሽመጥ ቃዛ ካብን ናብን ዘረኽብ 10 ኣማኢት ናይ ትሕተ ባይታ ጎዳጉዲ ከም ዝተረኽበ እዚ ጎዳጉዲ ኣብያተ ትምህርታትን ሆስፒታላትን ከይተረፈ ከም ዘራኽብ ሓማስ ህዝቢ ከም መከላኸሊ ድፋዕ ተጠቒሙ መጥቃዕትታት ዘካየድ ብምዃኑ ህዝቢ ልክም ከም ዘሎዩ ዝገልጽ ኣቐዲሙ ከም ዝተገልጸ ደቡብ ኣፍሪቃ ብታሪኽ ፈላሊኻ ግዛእ ኣፓርታይድ ጸዓዱ ዝሓለፈት ብምዃና ኣብ ልዕሊ ፍልስጤማውያን ተመሳሳሊ ፈላሊኻ ግዛእ ከም ዘሎያ ተኣምን ፍልስጤማውያን ይዕራብ ወይ መብዛሕትኦም ተኸተልቲ ሃይማኖት ምስልምና ብምዃኖም ጥራይ ብእስራኤል ኣድልዎ ከም ዝግበረሎም ድማ ትሕብር ደቡብ ኣፍሪቃን ፍልስጤምን ሓደ ዓይነት ናይ ታሪኽ ኣመጻጽእ እኳ እንተዘይብለን ኣብ ገለገለ ታሪኸን ግን ይመሳሰላየን እዚ ሕጂ ፍልስጤም ዝበሃል ዘሎ ቦታ ምስ እስራኤል ሓዊስካ ሓያሎ ቅድመ ታሪኽ ዝሓዘለን ዓበይቲ ሃይማኖታት ዓለም ዝተመስረተሉ ቦታ እዩ እዚ ቦታ እዚ ብጥንታዊት ግብፂ ብኣይሁዳዊት እስራኤል ብግዝኣት ፋርሲ ብኣሌክሳንደር ዓቢ ብግዝኣት ሮማ ብእስላማዊ ካሊፌት ብመስቀላውያን ብዑስማናውያን ቱርኪ ከምኡውን ብንግስነት ብሪጣንያ ተመሓዲሩ ኣብዚ እዋን እዚ ፍልስጤማውያን ኣይሁዳውያን ኣመንቲ እስልምና ክርስትናን ኣይሁድን ከምኡውን ካልኦት ብሓባር ይነብርዎ ነይሮም ኣብ መግዛእቲ ብሪጣንያ ድማ ብዝተፈላለየ ምኽንያት ኣብ መላእ ዓለም ፋሒሎም ዝነበሩ ኣይሁዳውያን ናብዚ ቦታ ክምለሱ ጸኒሖም እስራኤላውያን ብመንገዲ ጽዮናውያን ናቶም ሃገር ናይ ምስራት ውጥን ብምሕንጻጽ ኣብ ግዜ መግዛእቲ ብሪጣንያ ምምሕዳር ፍልስጤም ኣብ ዝጽዋዕ ዝነበረ ቦታ ኣብ 1948 ናጻ ሃገር እስራኤል ኣዊጆም እቲ መሬት ብታሪኽ ናታቶም ከም ዝኾነ ዝገልጹ እስራኤላውያን ሓደስቲ ሰፈራታት እናሰርሑ ንፍልስጤማውያን ተቐማጦ በብቑሩብ ከኣሊዎምን ናብ ማዓስከራት ስደተኛታት ክደፍኦምን ጀሚሮም ብሰንኩ እውን ምስ6 ሃገራት ዓረብ ኣብ ኩናት ኣትዮም ስዒሮም ወፂኦም እዚ ሕጂ ፍልስጤም እስራኤል ዝበሃል ዘሎ ቦታ ክልቲኦም ህዝብታት ከም ዝብጽሖም ናይ ባሓጎታቶም መሬትን ቅዱስ ቦታኦምን ከም ዝኾነ ይገልጹ ንመን ተሓትት ይፈላለ እምበር ነናቶም መግለጺታት ኣለዎም እንተኾነ ምስ ብስሒ ምምጻእ ኣይሁዳውያን ካብ ካልኦት ሃገራት ፍልስጤማውያን ካብ መንበርን ናይ ሕርሻ ቦታታቶምን ተደፊኦም ወፂኦም በዚ ዝተቆጥዑ ፍልስጤማውያን ምስ ምእዋጅ ናጽነት እስራኤል ኣብ 1948 ነቕባ ማለት እንወት ዝሰመይዎ ምልዓልን ቃልስን ኣንጻር እስራኤል ጀሚሮም እዚ ምልዓል ነቲ ክሳብ ሎሚ ፍልስጤማውያን ዝገብርዎ ዘለዉ ቃልሲ ዘበገሰዩ ብወገን ደቡብ ኣፍሪቃ ምስ ንርኢ ድማ ብዛዕባ ደቡብ ኣፍሪቃ ብፍላይ ድማ ታሪኽ እቲ ሃገር ክለዓል እንከሎ ኣፓርታይድ ክለዓል ናይ ግድን እዩ ኣፓርታይድ ማለት ብቋንቋ ኣፍሪቃና ኔዘርላንድስ መበቆሎም ጸዓዱ ዝጥቀሙሉ ቋንቋ ምፍልላይ ማለት እዩ ኣፓርታይድ ብቁጽሪ ውሑዳት ዝኾኑ ጸዓዱ ደቡብ ኣፍሪቃውያን ነቲ ሃገር ሙሉእ ብምሉእ ብዓብላልነት ኣብ ዘመሓድርሉ ዝነበሩ እዋን ንጸዓዱ ብዝጥዕም ፈላሊኻ ንምግዛእ ዝጥቀሙሉ ዝነበሩ ስርዓት እዩ
እትምፍልላይ ኣሞንጎ ጻዓዱ ጸለምቲ ሓናፍጽን ህንዳውያንን ፈላሊኻ ዝገዝእ 148 ሕግታት ዝነበሮዩ እቲ ሕግታት ብፍላይ ጸለምቲ ፍሉይ ወረቐት መንነት ክህልዎም ማሕበራዊ ኣገልግሎት ከም ኣብያተ ትምህርቲ ሆስፒታላት ባንኪ ኣብያተ ክርስቲያን ናይ ንግዲ ቦታታትን ካልእን ናይ በይኖም ክህልዎም ኣብ ጻዓዱ ዝጥቀሙሉ ከይጥቀሙ ዝኽልክል ነይሩ ጸለምቲ ደቀባት ዝኾነ ፖለቲካዊ መሰል ኣይነበሮምን ኣብ ምምሕዳር መንግስቲ ክመርጹ ይኹኑ ክምረጹ ኩልኩል ነይሩ ጸለምቲ ዝጥቀሙሉ ከባቢታት ንበይኖም ይሕዝኣሎም ብምንባሩ ማሕበራዊ ኣገልግሎት ዝረኽቡለን ከም ኣብያተ ትምህርቲ ዝኣመሰላ ትካላት ኣዝዩ ትሑት ወፍሪ ይካየደለን ነይሩ ብኣፍሪካና ዝፍለጡ ጻዓዱ ደቡብ ኣፍሪቃ ኣምላኽ ዝሃበና መሬት ኢሎም ይኣምኑ ነይሮም ንገዛእ ርእሶም ከም ብሉጻት ዓሌት እቶም ካልኦት ድማ ከም ትሑታት ክርእዎም እንከለው ጸለምቲ ንህላዌና ኣስጋእትዮም ኢሎም ይኣምኑ ነይሮም ዓሌታዊ ፈላሊኻ ግዛእ ማለት ኣፓርታይድ ሃንደበት ዝመጸ ይነበረን ናይ ዘመናት መስሪሑ ሓሊፉ ኣቐዲሙ ኣብ ሞንጎ ኤውሮጳን ኤስያን ዝግበር ናይ መራኽብ ንግዲ ከም ዝሕጂ ዘሎ ብመትረብ ስዌዝ ግብፂ ኮነን ዝመሓላለፍ ነይሩ እንታይ ደኣ ንኣፍሪቃ ተኻሊልካ እዩ ዝካየድ ነይሩ ኣብ መጀመርታ 1600 ምስ ኤስያ ብመራኽብ ንግዲ ዝገብሩ ዝነበሩ ኔዘርላንዳውያን ንደቡባዊ ክፋል ደቡብ ኣፍሪቃ ኬፕታውን ተቖጻጺሮም ከም መዕረፊ ቦታ ድማ ይጥቀሙሉ ነይሮም ካብዚ ድሕሪ 150 ዓመት ብሪጣንያ ንመላእ ደቡብ ኣፍሪቃ ብምቁጽጻር ኬፕ ኮሎኒ ዝብል ስም ጠሚቓታ ብሪጣንያውያንን ኔዘርላንዳውያንን ንጸለምቲ ደቀባት ደቡብ ኣፍሪቃውያን ካብ መሬቶም ኣባሪሮሞም ንገለ ድማ ገላዩ ብምግባር ኣብ ሕርሻ ኣዋፊሮሞም ኣብ 1875 ንደቡብ ኣፍሪቃ እተመሓድር ዝነበረት ብሪጣንያ ኣብ ናይ ኣልማዝ ዕደና ጀሚራ ኣልማዝ ጓሕጒሓ ንምውፃእ ድማ ካብ ክልተ ቦታታት ተበጊሱ ናብ ከተማ ኬፕታውን ዝኣቱ መንገዲ ባቡር ሃኒፃ ኣብቲ እዋንቲ ከም ኩሉ ኣብ ከባቢ መጓዓዝያ ዘለዎ ቦታ ኣብ ከባቢ መንገዲ ባቡር ምንባር ቁጠባዊ መኽሰብ ዝህብ እኳ እንተነበረ ጸለምቲ ደቀባት ካብዚ ከባቢ እውን ከም ዝእለዩ ተገይሮም ድሒራ ብሪጣንያ ኣብ 1913 ሓድሽ ሕጊ ብምሕንጻጽ ብምልኦም ጸለምቲ ኣብ 800ዊት ጠቕላላ ስፍሓት ሃገር ጥራይ ተሓጺሮም ከም ዝነብሩ ገይራ ኣብ ካልእ ቦታ መሬት ከይውንኑ ድማ ኸልኪላቶም ወይ ድማ ከም ሰራሕተኛታት ኮይኖም መታን ከገልግሉ ኣብ ከባቢ ዓበይቲ ከተማታት ኣብ ሻውላት ክቕመጡ ፍቂዶምሎም ብኣዝዩ ትሑት መሃያ እናስራሕት ድማ ብፍላይ ኣብ ናይ ዕደና ስራሕ ተዋፊሮም ነይሮም ኣብ 1934 ብሪጣንያ መግዛእቲ ደቡብ ኣፍሪቃ ብዕሊ ደው ኣቢላ እንተኾነ ብቲ ሃገር ዝተረፉ ብኣፍሪካና ክጽውዑ ዝጀመሩ ኔዘርላንዳዊ መበቆል ዘለዎም ጻዓዱ ምምሕዳር ተረኪቦም ብሪጣንያ ንስራሕ ዘምጻኣቶም ህንዳውያን ድማ ኣብቲ ሃገር ተሪፎም ኣፍሪካና ብጸለምቲ ከይዕብለሉን ዝሓዝዎ ኣዝዩ ሰፊሕ መሬት ከይጉበጥን ስጋት ነይርዎም በዚ ምኽንያት ንጸለምቲ ኸርሕቕዎም ነይርዎም ነዚ ንምትግባር ኣብ 1948 እቲ 148 ሕግታት ዝነበሮ ፈላሊኻ ግዛእ ስርዓት ኣፓርታይድ ኣተኣታትዮም እቲ ስርዓት ኣቐዲሙ ኣብ ሞንጎ ጻዓዱ ጸለምቲ ሓናፍጽን ህንዳውያንን ዝነበረ ናይ መሰላት ፍልሊ ገፊሕ ጋግ ፈጢሩሉ ጸለምቲ ከም ድሌቶም ከይንቀሳቐሱ ኣብ ድሌቶም ከይነብሩን ተኸልኪሎም ካብ ጅቦኦም ዘይፍለ መንቀሳቐሲ ወረቐት ድማ ተዋሂቦም ጻዓዱ ኣፍሪካና ንኹሉ ጽላታት ብፍላይ ድማ ፖለቲካ ቁጠባን ሰራዊትን እተሃገር ተቖጻጺሮም ሕግታት ኣፓርታይድ ንጸለምቲ ከም ዜጋታት ዘይርኢ ሰብኣዊ መሰሎም ዝገፍፍ ብምንባሩ ኣብ ጸልማት ሻይምዎም ድሕሪዚ ጸለምቲ ደቡብ ኣፍሪቃውያን መሰላቶም ክሕለወሎም ብምጽዋዕ በብወገኖም ኣንጻር ኣፓርታይድ ተቃውሞታት ከካይዱ ጀሚሮም ድሒሮም ድማ ተቓልስቲ ናጽነት ከም ኔልሰን ማንዴላ ኦሊቨር ታምቦ ዎልተር ሱሱሉን ነቲ ሰልፍታት ከማእክልዎ ጀሚሮም ዘይፍቀድ እኳ እንተነበረ ኣፍሪቃዊ ሃገራዊ ባይቶ ማለት ANC ዝብል ሰልፊ ድማ ኣቑሞም ኣብ 1952 ዝጀመረ ናይ ተቃውሞ ሰልፍታት እናሓየለ መጺኡ ሰልፈኛታት ድማ ሕግታት ኣፓርታይድ ኮነ ኢሎም ክጥዕሱ ወሲኖም ኣብ ንጻዓዱ ጥራይ ዝተሓዝአ ቦታታት ብሓይሊ ኣትዮም ዕላምኦም ድማ ብብዝሒ ክእሰሩ እሞ ነቲ ስርዓት ዓቕሉ ኸጽብቡሉ ነይሩ እንተኾነ ፖሊስ ነቲ ሰልፍታት ብተኽሲ ቅትለት መቕሰልቲ ማህረምትን ብብዝሒ ማእሰርትን ክብትንዎ ጀሚሮም ዳርጋ ኣብ ነፍሲ ወከፍ ሰልፊ ሰልፈኛታት ክቕተሉ ጀሚሮም ሰልፈኛታት ይኹኑ ሰልፊ ኣፍሪቃዊ ሃገራዊ ባይቶ ዘካይድዎ ዝነበሩ ቃልሲ ዘይጎኖፃዊ ክገብርዎ እኳ ይፍትኑ እንተነበሩ ካብ ፖሊስን ሰራዊትን ዝወርዶም ዝነበረ ሓያል ጎነፃዊ ግብረ መልሲ ንምምካት ግን ንሶም እውን ናብ ጎነፃ ኣምሪሖም
برتاو قلسون جميروم أبشعن 1962 نيلسون مانديلا زركبهم حيالو مرحت تقالستي أب تحتي كيداتهم أبشعن 1964 دما نحلفت أما أسرتي تفريدهم أبو داتا شعن 1980 سرعة أبارتايد كبك على ملخوت سقطي إن عبيه بممتقو قبل كادي 1909 بريزيدنت أوف أفريقيا F.W. دي كلارك نوايتو أبز اسمعو مدرة نيلسون مانديلا كبيت مأسرتي نتسا 5 فنو قليتو كم تزبولو دما مانديلا دحرنا 27 عمت مأسرتي نتساوتيو كاتيلو أبشعن 1992 سرعة أبارتايد يفرسدو يغتسل نزبل سعدو أبالات بايتو أبزكايدو رفرندم 68 مئتاويت يفرس كبلو أدميتهم بريزيدنت كلارك دما أبارتايد نزوردو بدل بوقعي يغريتا حاتيتو نيلسون مانديلا دكلاركن زمرحو سلفتات هكاتيتهم نسلست عمت زغتسل تعوغ زربا كايدهم كلتيوم نسلام زلوم قربنتن تبعاتن أبقمت بمئتاو دما أبشعن 1993 بحبر تعودت شلمات سلام نوبل كونو بغيعهم دو أفريقاوين أبوليتيكا كساتفو تفقيد اللوم نسل في أفريقاوي هاقراوايتو زمرحة نيلسون مانديلا دما أبشعن 1994 بريزيدنت كوينو تماريتسو ناي مجمرتات اللي مرحا كوينو سرعة أبارتايد ناستات 5 عمتات قبل تسألمتي بدل زورة بمنبارو بتسألمت زمرة حدش منقست دو أفريقيا يخون هزبي قبل تعدو حنا ناي مفداي سقوم تخيوصدو عبي سقات نيرو انت قنا بنيلسون مانديلا أفريقيا وهاقراو بايتو مساقديموم زمر حزنو بارو تعدو مرحتو دحرزا كايدو سمع أبكندي حنا مفداي زتبدل زدبس زبدل زقرم يغرز بهالو دما كحدقلو بمسمع كومشن حقن عرقن أقيموم دو أفريقيا بز تاريخ زي كتحلفن كلا هاجر إسرائيل أبقون نتفلاليخا زغزق زنبرة بتعدو استعبلل سرعة أبارتايد نيرا أب حد أوانون نيكلوراوي بومب كسرحو كتتحبابروم تسامع نيرا إت تاريخ أسيونو ويحيو قال خبزخن ردو النخيل نقر نتلو دو أفريقيا نهزب فلسطين كتحلق زقبرا نايقز رأس هزبي بفلاي دما أتتسلم أفريقاوي بتمساسالي كالسي سلس حلفايو زخبركم سمعتنا بعوض أرقاي زدالو نايلومي أفريقيا بصومزي أبستفتي مولو زمت سمون بخالت حسوينا خنرخب سنهيكنا